ንሕናስ እዚ ካብ መትረብ ስዌጽ ስጋብ ባብኤል መንደብሲ ቀይሕ ባሕሪ ኣይኮነን ዝበሃል ሽሙ። ንሕና የኽፍአልና እዩ ከማን፣ ከም ኤርትራውያን ካብ ናይ ጥንቲ ሽሙ፣ ናይ ጥንቲ፣ ናይ ጥንቲ፣ ጥንቲ ሮማውያን ከለዉ፣ ግሪኻውያን ከለዉስ ባሕሪ ኤርትራ ኢሎም ዝፈልጥዎ እዚ ባሕሪ እዚ። እወ፣ ኣብ ገለ ትርጉም ርእየ ኣለኹ። እንግሊዛውያን ሲ እንታይ ማለት እዩ ባሕሪ ኤርትራ ኢሎምስ ናብ ሬድ ሲ ኢሎሞስ፣ ሽዑስ ካብኡ ዓረብ ወሲዶም ባሕሪ ኣልሓመር ኢሎሞስ፣ ድሕሪኡ ንሕናስ ኤርትራ ምባል ስኢናስ ቀይሕ ባሕሪ ሽዑ ከምዚ ካልኦት ሃገራት ቀይሕ ባሕሪ በልዎ። ንሕና ደቅና ክንምህሮም ከለና፣ ኣነ ንደቀይ ሕጂ ባሕሪ ኤርትራ ካብ ጫፍ ባብኤል መንደብ ስጋብ ባሕሪ ኤርትራ እዩ ዝበሃል። ሕጂ እዛ ናሬሽን እዚኣ ሓንቲ እያ። ድሕሪ ሕጂ ኣነ ንስኽን ወለዶ ኮይንና ሲ ባሕሪ ኤርትራ እዚ ብወገን ስዑድያ ደሎ ኣብ ከምዚ ዝበሃል ደሴት ኣላ ክብል እየ ደለኒ እምበር ቀይሕ ባሕሪ ኣይብልኒ። ክቕይሮስ ኣለኒ። እቲ ናሬሽን እንብሎ ኣብ ዲቴይል ንኣተና ኢና ንቕይር ንሕና እዚ ወለዶ እዚ ማለት እዩ። ካልእ ህዝብታት ታሪኽ ስለ ዝውሕዶም እዮም መስለኒ ንሓንቲ ትጠቅም ንእሽተይ ላይን ፖይንት ንዓ ምልእቲ ፊልም፣ ምልእ መፅሓፍ፣ ምልእ ገለ ገብሮ የጋንንዋ፣ ምስ ካልእ የላግብዎ፣ የመቃቕርዎ ገለ። ንሕና ከ እንታይ ንገብር? ምሉእ መፅሓፍ ታሪኽ ከለና፣ እንታይ እሞ ሕጂ ተኣሽሙ ከይከውን ይብል እየ ኣነ። ተበዚሒካ ሓደ ሓደ እዋን ፀገም እዩ። ህዝቢ ኤርትራ መወዳእታ ዘይብሉ ታሪኽ ኣለዎ። ሕጂ ታሪኽ እንታይ ጌርና መስለካ? ከቢድና ድዩ ኮይኑ ከምቲ ዓንተወይ ድበልከ፣ ሽምካ ዶ ከቢድካ ድበልከ? ከቢድና ሮፋዕ ኢልና ታሪኽና ከቢድና ኣሎ። መን ይፅሓፎ እሞ ሽዑ? ንሕና ካባና ኣይኮን፣ ንሕና ክንፅሕፎ ኣይንኽእልን ኢና። ዋላ ሲ ኣነስ ኣቦይ ኮፍ ኢሉ ተዘዕልለኒ ከምዚ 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 ጌርና ሜዳ ኢሉ ኩሉ ፀብፀብ ተዝበንስ ከምታ እሶም ስምዒት ዝነበርዋ ክፅሕፋ ኣይክእልን እየ። ሰከንድ ፖይንት ኦፍ ቪው እየ ዝህብ ዘለኹ። ሕጅስ ነዚስ ብኸመይ ኢኻ ክትእርሞ ትኽእል ኢልካ ትሓስብ? ሕጂ ራእይ ብቐዳማይ ኣምፂኻ እኮ ዓንቶይ ናይ ኣለም ሰገድ መፅሓፍ፣ ናይ ባባ ኣለም ሰገድ ዝፀሓፋ ሲ ካብ ናይ ገድሊ ወፂኡስ ናብቲ ሓቀኛ ቀንዲ፣ I'm not saying ሓቀኛ ታሪክ ኣይኮነን ናይ ገድሊ ማለት ኣይኮንኩን፣ ግን ናብቲ ኦሪጅንስ ተመሊሱ። ዝሓሸ ትምህርቲ ኣለዎ፣ ዝሓሸ ዕድላት ኣለዎ፣ ዝሓሸ ቴክኖሎጂ ኣሎ ሎሚ። ሎሚ እኮ ታሪኽካ ዋላ ብኣውድዮ ክትመልኦ ትኽእለሉ ዘመን እኮ እዩ። ሳክት ቡን እናሰተኻ እናዓለልካሲ ደቅኻ ክመልኡኻ ዝኽእሉ እዋን እኮ እዩ መሲሉ። ቀደምሲ ዘይፀሓፍዎ ገለ ኣይረኽቡን ነይሮም ንብል። ዋላ እዚ ናይ ሕጂ ወለዶ ኸ እንታይ ይገብር ኣሎ እዩ እቲ ሕቶ እኮ። ሕጂ እንታይ ድዩ ንዕኦም ጥራይ ንጥምቶም ገለ ከምዚ፣ እቶም ተጋደልቲ ከምዚ ዘይገበሩ ገለ መለ። ልዕሊ ተጋደልቲ ተጋደሉ ኸ ኣለዉ። ሕጂ ኸዓ እዚ ወለዶ ናህና ኸዓ ኣምፂኻዮ ነርካ እቲ ናራቲቭ ንምቕያር። እቲ ናራቲቭ ምቕያር እውን ክበሃል ከሎ ኣብቲ ታሪኽና ምዕቃብ ጥራሕ ዘይኮነ ታሪኽና ንደገ ንዝወፅእ እቲ ናራቲቭ ኣብ ኤርትራውያን ዘሎ ንክቕየር እዩ እቲ ቀንዲ እቲ ሓሳብ ዘሎ። ኣብቲ ሰዓት እዚ እውን ኣብ ሶሻል ሚድያ ብጣዕሚ ዝጉስጉሱ ሕጂ ኣለዉ። ንኣብነት ዓንቶይ እውን ኣለኩም ነይረ፣ ብዕለት ጃንዋሪ 21 ጆርጆ ድራርን ዳንኤል ተኽላይን፣ ዳንኤል ዋን ኔሽን ዕላል ኣካይዶም ነይሮም። ብዙሕ ዕሊሎም ዕሊሎም ሓንቲ ፖይንት ዘምፅኣ ጆርጆ ድራር ሕጂ ብዚኣ እንታይ እያ? ከም ኤርትራውያንስ እንግሊሽ ኣይንጥቀመሉን ኢና። ኣብ ሚድያ ብፍላይ ብእንግሊሽ ናይ ብሓቂ ደፊሸንሲ ኣለና። ናይ ብሓቂ ፀገም ኣሎ። ዓቢ ጋፕ ኣሎ። And this gap has to be addressed. እዚ ዘሎና ጋፕ ዘይተኣደነ ዓቕሚ ዘሎ መንእሰይ እናሃለወና ግን ብእንግሊሽ ኮንተንት ናይ ብሓቂ ስካርሲቲ ኣሎ፣ ዋሕዲ ኣሎ። ስለዚ እዚኣ ሕልፍ ሕልፍ ኢልካ ትገብራ ዘለኻ ብእንግሊሽ maybe እቲ ሕብረተሰብና supportive ኣይኮነን in that regard፣ ግን I think it is far far reaching፣ ውፅኢት ኣለዎ። ንምግላፅ ሲ ብከምዚ ዶ ሓይሽ ብከምዚ ዶ ሓይሽ ክንብለሉ ኣይንኽእልን ኢና። ዋላ ሕጂ እዚ AI ሓድሽ ላንጉጅ ናቱ AI ላንጉጅ የምፅእ ተልዩ ኣብኡ እውን ንእቶ፣ ብኡስ ንመልሰሉ ብኩሉ ማለት እዩ። ንመን ኢኻ ተኣሽሙ ትገብሮ ዘለኻ? እስኺ ተልኪ ንመን ሓሲብኪ? ከምታ ዝበልኩ ጨራሩ ኢና ኩላህና። ማይኮል መዲን ሲ ክንደይ ፀኒሑ ኣብቲ ዩኒቨርሲቲ? መን ሓቶ ኣብ ኤሮጳስ ክፀንሕ እዩ ኢልካ እሞ ከዓ ብካልእ ቋንቋ ምስ ፈተሹስ ስቲል ብቋንቋና ብፊደልና ተፃሓፈ ይፀንሕ ማለት እዩ። ኣብ ጀርመን እንታይ ኣሎ ንፈልጥ ዲና? ኣብ ቻይና እንታይ ኣሎ ብዛዕባና ዝተፃሓፈ? ሕጂ እንኳን ዶ ናህና ንምፅሓፍ እሞ ሕቶ የብሉን እንድዩ። ዋላ ብዛዕባና ብካልእ ቋንቋ ተፃሓፈ እውን እኮ ኮሌክት ክንገብር እዩ ድግባእ። ሰብ ኣብ ኩሉ ቦታ እንድሕር ሃልዩ ኣብ ዘሎ ኤርትራዊ ኩላና ኣብ ኤርትራ ንሕልቕ እኒና። ኣብቲ ንሃሉ፣ ኣብቲ ንሃሉ፣ ኣብ ድኾነ ይሃሉ ኤርትራ ምባል ኣይንገድፍና። ኤርትራ እምበር ሓደ ምፅእ ኢሉ ወይ ኣቦታትና ብሴፍ እዮም ዝዋግኡ ነይሮም እሞ ብሴፍ ኢና ክንዋጋእ። ብሴፍ ኢና ንዋጋእ ተልና ነእዋ። ኣንታ ሰብ ዓለም ተቐይሩ እዩ። ሎሚ ብAI ድዋጋእ ዘሎ። ስለዚ ብAI ድዋግኡ ሰባት ንመልመል ኢኻ ትብል። ካላሽን እያ እታ ናይ ቀደም እሞ በቃ ብካላሽን ገይረ ኳሕ ክብል እየ። እዋ ካልእ ሓንቲ ክንዲዚኣ ደርቢ ከተማ ደጥፍእ ተመፀኸ። ሕጂ እቲ ወለዶ ክቕየር እዩ ዘለዎ። በቃ ኣብኣ ስታክ ክንገብር የብለን። ዓንቶ እንታይ ኢሉ ንኣቦይ ወልደኣብ ኢለኪ፣ ኣይንዓይግ። ደውታ ደውታ እዩ። ካብ ደውታ ክንወፅእ ክንክእል ኣለና። ከም ሕጂ ሽዑ ዝነበረ እንታይ እዩ፣ ሜይቢ ገሊኡ ሰብ ከይፈለጠካ እውን ዝፀንሐ ነይሩ። መን እዩ ሃክ፣ መን እዩ ገለ ገለ፣ ከምቲ እቲ ሽም ንባዕላ፣ ኦብቪየስሊ እታ ሽም ንባዕላስ መን እዩ ሃክ፣ እንታይ እዩ ሃክ ኢልካ ሽም ዝብሉ ነይሮም። ጠቃይዕ ካብዚኦም ዕብይ ዝበሉ ገዳይም ተጋደልቲ። ክልተ ግብረ መልሲ እዩ ነይሩ ሽዑ ክትዛረብ ከለኻ። እቲ ኣርትዖት ናይቲ መፅሓፍ ምስ ወዳእኻስ ናብ ሓሳብካ ምግላፅ ኣቲኻ። ሓሳብካ ክትገልፅ ከለኻ ከዓ ኢንጀነራል ዝነበረ ኣብቲ ሰዓት እቲ በቲ ኣነ ፅቡቅ ገይረ ዝዝክሮ ተኮይነ፣ ታሪክናስ ክትረኽ ኣለዎ፣ ይፀሓፍ፣ ሃየ ይፀሓፍ እቲ ታሪክ ተባሂሉ ትብል ነይርካ። ብዓይኒ እቲ ናይ ሕጂ ዘሎ መንእሰይ ድዩ፣ ብዓይኒ እቶም ተጋደልቲ ባዕሎም ድዮም፣ ገዳይም ተጋደልቲ ድዮም ክፅሕፍዎ? ብዝኾነ ይኹን ግን እቲ ታሪክ ይውፃእ እዩ ዘሎ እቲ ዘረባ። ካብ መፅሓፍ መመረቕታ ኣይዕረፍናን ሓቂ ዘረባ። ዝሓለፈ ዓመት ብሕልፊ ሲ ከምዚ ገለ ብኩራት ከማን ናይ ትምህርቲ ኮነኒ፣ ኣነ ፐርሰናሊ ከምኡ ኮይኑ ክስማዓኒ ጀሚሩ። እውይ ትማሊ ሓሊፋትና ዓርቢ ገለ ክትብል ጀሚርና። እሱ ኸ ፅቡቅ እዩ። ብክልቲኡ ቋንቋ ኸ እዩ ዘሎ ሕጂ፣ ብእንግሊሽን ብትግርኛን እዩ ዝፅሓፍ ዘሎ። ካብ ምንታይ ተላዒልካ ኢኻ ኣብቲ ሽዑ ሰዓት ሕጂ ካብ ግብረ መልሲ ናይ ቢሮክራሲ ድዩ ከምኡ ኣቢሉካ ወይስ ብውሽጥኻ ስለ ዝፀንሓካ እዩ እቲ ስምዒታት፣ እዚ ታሪክናስ ክወፅእ ኣለዎ፣ ክፀሓፍ ኣለዎ ዝበልካ ሽዑ መዓልቲ? ንገሊኦም ዳ ከይተኾሪ ኢለ እምበሪ፣ ናብ እዞም ፐርፌክሽኒስት ዝበሃሉ ምሽ ኣለዉ፣ ውፃኣት ክንከውን ገለ መለ ዘይከድልየና ይኽእል እዩ። ማለት ሲ ንእሽተይ ታሪክ ስለምንታይ ንክስቶ ተሪፋ ድብል ባእሲ ኣለና ንሕና ከም ኤርትራውያን። ሕጂ እዚ ዋጋ ከዓ ከኽፍለና እዩ ኣብ መወዳእታ። ታሪክ እንታይ ኢኻ ትገብሮ? ኣብኣ እውን እታ ድበልኩዋ ቃል እንታይ እያ? ብዛዕባ ታሪክ ኣይትጨነቑ፣ ዋላ ነቶም ታሪክ ዝፅሕፉ። ታሪክ ናይ ድመፅእ ወለዶ እዩ። ብዛዕባ ዛንታ ተጨነቑ። ማለት ዛንታ ክንገሪ፣ ዛንታይ ናይ ኩላህና ዛንታ ምስ ኣከብና ድትርኾ ሰብ እቲ ኔክስት እዩ። ነተን ክትሞታት፣ ነተን ፓተርን ኣላጊቡ ታሪክ ድምስርት እቲ ኔክስት ወለዶ እዩ። ሕጂ ንሕና ግን እንታይ ንኾን ኣለና? ሕጂ ባዕልና ታሪክ ክንፅሕፍ ኢልና ታሪክና ኣይተፃሕፈን ገለ። ሕጂ ንውረድ፣ ታሪክ ይፅናሓልና እሞ ዛንታና እስከ ንፅሓፍ። ከምዚ ንብሎ ዘለናስ ነናይ ውልቅና ነናይ ገለ ንግበር እሞ ንዐን ኣለጋጊቦም እዮም ታሪክ ድኾኑ። እምበር ንኣብነት እዛ ማልያ እዚኣ ሲ ኣቦታት ኤርትራ ትብል ኣላ። ንክስቶስታ ኮይንካ ድየ ተኻዮ ክብለኒ ይኽእል እዩ ሓደ ሰብ። ክስቶስታ ኮይኑ ዓቕመይ እንደ ገይረ። ካልእ ከዓ ኣቦታት ኤርትራ ኢሉ ብቕድሚትን ብድሕሪትን ዋላ ኣብዚ ዘለዎ ስእሊ ደይገብር፣ እቶም እቲ ስኻ ሪስፔክት ትገብሮ ማለት እዩ። ሕጂ እንድሕር ናብ እዚኣ ኣይመልአትን ኣይመልአትን እዚኣ ኣይተገብረትን ጥራይ እንድሕር ከድና ዋጋ ክንከፍል ኢና፣ ክንስእኖ ኢና ማለት እዩ። ሕጂ መን ኢልካ እዋይ ሓሳዊ ሓደ ሰብ ዛንትኡ ይፅሕፍ እሞ ክርስዕ ይኽእል እዩ፣ ብዛንታ ክምልእ ይኽእል እዩ። ግድን ሰባት ስለ ዝኾንና ከነጋንን ንኽእል፣ ገለ ንገብር፣ ግን ነቲ ሕብረተሰብ ፅሟቕ ትሕዝቶ ሂብካዮ ኣለኻ ማለት እዩ። ኣብ መንጎ ተጋንን ኣብነት ሽም ብዘይምጥቃስ ብዛዕባ ገድሊ ሰዕልሉ ነይሮም። ሕጂ ኣብቲ ኣሃዱ ናይ ብሓቂ እኮ እዩ ብታሪክ ምዝገብ ነይሩ ሲ፣ እቲ ሓደ ሕጂ እንታይ ይብል? ኣብታ ኣጋጣሚ ነበረት ትዝክርዋ እንዲኹም፣ ተገማጢለ ብላዕሊ ቦምባ ምስ ደርበኹ ገለ ናብ ፊልም ቀይርዋ እታ ዕላል። ሕጂ ምክንያቶም መጋድልቱ ከ ኣለዉ። መልሓሳዊ ቤኻ ናብ ባእሲ ኣትዩ። ኣነ ተገምጢለ ሃምሳ ማጅራቱ ምስ ረኸብክዎ። ሕጂ ዋ ኣንታ ሰብ ስኻ ቤኻ ማጅራታ። ሕጂ ናብ ከምኡ ኣይኮነን። ኦኬ እንድሕር ኢሉ ዛንቱ እዩ እሱ። ኣነስ ከምኡ ክብል ይኽእል እየ። ኣነ ነታ ክስቶ ዝገበርኩ ሪኸ ዶ? በቃ ካራተ ገይረ። ኩንፉ ገለ ክዛረብ ይኽእል እየ። ኣጋንና ኣለኹ ዶ? እወ። ግን ኣብኣ ድነግረን ዛንታታት ኣለዋ። ኣብቲኣ ትነግረን ዛንታ። እዚአን ኩለን ድሓር ምስ ተዋህለላ እየን ታሪክ ድኾን። ሕጂ ግን ታሪክ በቃ ብስትሬት ፖይንት ክፀሓፍ ኣለዎ ምሻ ኣሎ። ከምዚ ተጨኒቕና ንሓደ ነገር ሲ በቃ ከምዚ ኢልና ገለ መለ ከይባላሸወና ታሪክና። ሽዑ ኸ ካልኦት ከዓ ብዛዕባና ምስ ተዛረቡ ከዓ ቆጭ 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 ኢልካ ከምዚ ናይ ብኽያት ገለ ናይ ኩራ ዓይነት ገለ ናራቲቭ ክቕየር እዩ። ካልእ ህዝብታት ታሪክ ስለ ዝውሕዶም እዮም መስለኒ። ንሓንቲ ትጠቅም ንእሽተይ ላይን ፖይንት ንዓ ምልእቲ ፊልም፣ ምልእ መፅሓፍ፣ ምልእ ገለ ገብሮ የጋንንዋ፣ ምስ ካልእ የላግብዎ፣ የመቃቕርዎ ገለ። ንሕና ከ እንታይ ንገብር? ምሉእ መፅሓፍ ታሪክ ከለና እንታይ እሞ ሕጂ ተኣሽሙ ከይከውን ይብል ኣነ። ተበዚሒካ ሓደ ሓደ እዋን ፀገም እዩ። ህዝቢ ኤርትራ መወዳእታ ዘይብሉ ታሪክ ኣለዎ። ሕጂ ታሪክ እንታይ ጌርና መስለካ? ከቢድና ድዩ ኮይኑ ከምቲ ዓንቶ ይድበልከ ሽምካ ዶ ከቢድካ ድበልከ? ከቢድና ሮፋዕ ኢልና ታሪክና ከቢድና ኣሎ። ሕጂ እንታይ ንኹን? በብቁሩብ ንብልዓዮ። ማለትሲ ናትኪ ናተይ ናይ ገለ መለ ገለ እስከ ብትኽ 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 ኣቢልና ነቲ ሓርማዝ በብንእሽተይ ስጋ ጌርናስ እስከ ንውሓጦ እሞ ሽዑ ንወፅ እምበር፣ ሕጂ እሳ እያ ነይራ እታ ዘረባ። እዛ your story, my story, our history እያ እየ ድብላ። ዛንታይ፣ ዛንታኻ፣ ዛንታኹም ታሪኽና እዩ። ኩሉ ድሓር ግን ታሪኽና እዩ ድኸውን። ንኩሉ ዘፃፈፈ ገለ ክፀሓፍ ግን፣ እቲ ሰብ ብሓደ ወገን ሕጂ ክትሪኦ ከለካ ኣብዚ ገሊኡ መፅሓፍ መመረቕታታት ወዲእካ ክትወፅእ ከለካ ወይ ገለ ሰብ ኣንቢቡ ገለ ክስታ ክገብር ከሎ ካብኡ እዩ ዝጅምር እቲ ቁሪም ቅሪም። እንሻሎ እከለ ከም ዘይነበረ እሞ ገለ ኣጋጣሚ ተጋዳላይ ኩላትካ ብሓንሳብ ኣይነበርካን፣ ግን ኣለካ እቲ ስቶሪ ዝራኸብ እዩ። ደቂ ኣሃዱ ይነበርካን፣ ሜይቢ ብገለ ትራኸብ ምሽ? መፅሓፍ መመረቕታ ከይተወደአት ከላ ትሰምዕ ኢኻ ዘረባታት። ምስ ተዘርግሐ ምስ ኣንበብዎ ኸዓ ማራ ካልእ ኸዓ ይፍትሹ። ከም ዝበልካዮ ተጋዳላይ እኮ ሰብ እዩ። ኳንዶ ተጋደልቲ ሲ፣ እዚ ኩሉ ጅግንነት ፈፂምካ ዝመፃኻ፣ ሃገር ነፃ ዘውፃኻስ፣ ትማ ትማ ዝገበርና ንርስዕ ሰባት ኢና ናይ ሕጂ ዘለና መንእሰያት። ከመይ ገይሮም ከማን ሲ ስቲል ሊትራሊ 90% እኮ ዝክርዎ እዮም። ኣብቲ 10% ጥራሕ ነድህብ ኣለና ግን ንሕና። ኣብ ክልተ ሰለስተ መፅሓፋት ከምኡ ዘጋጥመኒ ኣሎ። ምስ ዕላል ምስ ተገበረ ገለስ ከምዚ እዩ፣ ኖ፣ ከምዚ ተጋግዩ። እከለ ተጋግዩ፣ እከለ ይውፅኦን። ሰከንድ ኤዲሽን ንዕረ። ድሕር ናይ ብሓቂ እሱ። ስለምንታይ ከ ነቲ ሰብ ትዓፅዎ ኣለኻ? In the sense ምዕፃው ክብለካ ሲ፣ ካልኣይ መፅሓፍ ክፅሕፍ ሓሲቡ ተነይሩስ፣ በተን ናይ ቀዳማይ ፖይንት ሂብካዮ ዘለኻ እውን ጠጠው እኳ ክብል ይኽእል እዩ። እቲ ታሪኽ ኣይቅፅልን እዩ። መን ይፅሓፎ እሞ ሽዑ? ንሕና? ካባና ኣይኮን፣ ንሕና ክንፅሕፎ ኣይንኽእልን ኢና። ዋላ ሲ፣ ኣነስ፣ ኣቦይ ኮፍ ኢሉ ተዘዕልለኒ፣ ከምዚ፣ ከምዚ፣ ከምዚ ጌርና ሜዳ ኢሉ ኩሉ ፀብፀብ ተዝበንስ፣ ከምታ እሶም ስምዒት ዝነበርዋ ክፅሕፍ ኣይክእልን እየ። ሰከንድ ፖይንት ኦፍ ቪው እየ ዝህብ ዘለኹ። ሕጅስ ነዚስ ብኸመይ ኢኻ ክትእርሞ ትኽእል ኢልካ ትሓስብ? ሕጂ ራእይ ብቐዳማይ ኣምፂኻ እኮ ኣንቶይ ናይ ኣለም ሰገድ መፅሓፍ፣ ናይ ባባ ኣለም ሰገድ ዝፀሓፋ ሲ ካብ ናይ ገድሊ ወፂኡስ ናብቲ ሓቀኛ ቀንዲ፣ I'm not saying ሓቀኛ ታሪክ ኣይኮነን ናይ ገድሊ ማለት ኣይኮንኩን፣ ግን ናብቲ ኦሪጅንስ ተመሊሱ። 1941፣ 42 ኢልካ ክትዛረብ፣ ስጋብ ስሳታት ሰብዓታት ዘሎ ክዛረብ፣ ብኣይተ ተንከፈን ታሪክ ክሳዕ ሕጂ ሓቂ ዘረባ። ብጣዕሚ እየ ከዓ ዘመስግኖ ንከምኡ ንድሕሪት። እዚ ከዓ ንመን እዩ ዝጠቅም? ነዚ ናትና ጀነሬሽን እዩ ክጠቅም። ነቲ ብሕጂ ዝመፅእ ወለዶታት ሲ ከመይ ኢልና ኢና ናብ ከምዚታት በፂሕና ከም ዘለና ኢሉ ኣድህቦ ሂቡና ኣሎ። And still I'm sure ንዓ እውን ክውቀስ እዩ። ብዓብዩ ብእንግሊሽ ፅሒፉ ኢሉ ክውቀስ እዩ። ብዓብዩ እታ ዓባይ ዘላ ተባእሰና ዘረባ ኩሉ ግዜ እንግሊሽ እያ። ካልኣይ ከዓ ኣብ ከምዚ ከምዚ ጌጋታት እውን ኣሎ ኢሉ ክዛረብ እዩ። ኦኬ፣ እሞ እንታይ ይግበር? ብዓቕሙ ግን ኣበርኪቱ ኣሎ። ብዓቕሙስ ገይሩ ኣሎ ባባ ኣለም ሰገድ ሓቂ ዘረባ። ሕጂ እንታይ ድዩ እዚ ብፍላይ እዚ ናና ወለዶ እዚ መንእሰይ እንዲ ክልወጥ ደሎ ማሲ እቲ ኸይድ ፀንሐ ስቴሪዮታይፕ ክንቅይሮ እዩ ደለና። ከምዚ ዝበልክዮ ንድሕሪት ኣርባዕታት እውን ኣብዚ ሕጂ እኮ እዩ። ዋይ ንምጠጥን ስጋ ምድረ ፑንት ደይ ንኸይድ ንሕና። ስለምንታይ ኢና ተኣሽቡ ደይ ንገብር? ካባና ድንእሱ ሲ ብዛዕባ እዚ ቀዳይ ወራር ካልኣይ ወራር ገለ ትብሎም ሲ ኣይናይ። ኣይናይ እዩ። እዚ ኢትዮጵያ ነበረ። እዚ ሕጂ ኣንታ እቲ ቀንዲ 98 ዝነበረ። እቲ ተኣሽሙ ዝጠፍእ ኣሎ። ሕጂ ቀንዲ ዳ ናብቶም ናይ ሰውራ ተቃለስቲ ጥራይ ዳ ንዛረብ ኣለና እምበር፣ ዋላ ሕጂ እውን እኮ፣ ሕጂ ሲ፣ ዋላ እቲ መንእሰይ ሲ ታሪኹ ይፅሕፍ ኣሎ ዶ? ንኣብነት ሓደ ቀዳማይ ዙርያ ሃገራዊ ኣገልግሎት ሲ ታሪኹስ ይስንዶ ኣሎ ዶ? ብውልቁ ማለት እዩ። ዝሓሸ ትምህርቲ ኣለዎ፣ ዝሓሸ ዕድላት ኣለዎ፣ ዝሓሸ ቴክኖሎጂ ኣሎ ሎሚ። ሎሚ እኮ ታሪኽካ ዋላ ብኣውድዮ ክትመልኦ ትኽእለሉ ዘመን እኮ እዩ። Exactly. ሳክት ቡን እናሰተኻ እናዓለልካ ሲ፣ ደቅኻ ክመልኡኻ ዝኽእሉ እዋን እኮ እዩ መሲሉ። ቀደም ሲ ዘይፀሓፍዎ ገለ ኣይረኽቡን ነይሮም ንብል። ንብል። ዋላ እዚ ናይ ሕጂ ወለዶ ኸ እንታይ ይገብር ኣሎ እዩ እቲ ሕቶ እኮ። ሕጂ እንታይ ድዩ? ንዕኦም ጥራይ ንጥምቶም ገለ ከምዚ፣ እቶም ተጋደልቲ ከምዚ ዘይገበሩ ገለ መለ። ልዕሊ ተጋደልቲ ተጋደሉ ኸ ኣለዉ። ሕጂ ኸዓ እዚ ወለዶ ናሃና ኸዓ፣ 40 ዓመት ኮይኑ ክጋደሉ ጥራይ ተኣሽሙ ኮይኖም። ስቲል ናቶም ሕጂ ዓንቶ እንታይ ኢለኪ? ከቢድና ኮሎስ መሊሶም ብልዓል ጾር ይውሰኽ ኣሎ። ይውሰኽ ኣሎ። መዓስ ይኽፋኾስ? ሕጂ ግደፍ ከምዚ ትግበር፣ ከምዚ ትግበር። ናይ ጥንቲ ታሪኽና ኸ ኣሎ። ስጋ ብሕጂ ፈፂሙ ዘይተበርበረ ከምዚ ድብለኪ ዘለኹ። ከምዚ ደሓን ከ ቅድሚ ጥልያን ነበረ ገለ፣ ካብ ጥልያን ገለ። ዋ፣ እቲ ቅድሚ ነበረ ኸ? ታሪኽና እኮ መወዳእታ ይብሉን። ዓርክና ኣሎ እንታይ ይብል? ስዋት ክንደይ እዮም ኢሎም ሓይቶሞ ሲ? ክንደይ ክትብሎም? ካብ መዓስ ኢኻ ትጅምር ዘለኻ ኢሉ። ማሲ፣ ንሕና ሕጂ ዘረባ ኤርትራዊ ሲ 65 ንብል። ነታ በቃ እታ ሓንሳብ እታ ናይ 30 ዓመት። ናይ ናጽነት ምምጻእ ነበረት ቁጽሪ ጥራይ ኢና ንጽውዕ። እቶም ቅድሚኦም ዝሞቱ ኸ? ስዋትና ኣይኮን? ቀደም ምስ ጥልያን ምስ ደጓዓኛታት እናተዋግኡ ዝሞቱ፣ ምስ ወረርቲ፣ ምስ ካብ ባሕሪ ዝመጹ፣ ኩሉ። ብኑብያ ዝመጹ፣ ብደቡብ ዝመጹ፣ ብገለ እሶም ከ ስዋኣትና ኣይኮኑን? ክንደይ ክትብሎም ኢሉ? ካብ መን ኢኻ ትቆጽር ዘለኻ? ሕጂ ጥራይ ዘለዉ ስዋኣትና፣ ኣቐዲምና፣ ቅድሚኡ፣ ቅድሚኡ፣ ቅድሚኡ ስዋኣትና ኤርትራ ተልካስ ግዜ እንታይ ክብለኪ ጸኒሑ፣ ዱሬሽን ንገርኒ ክብለኪ ጸኒሑ። ዱሬሽን ዱሬሽን። ንገረኒ፣ ዱሬሽን እዋ። ክበሃሉ ጸኒሑ። ዱሬሽን ናይ መን እየ ክነገረካ ሲ፣ እቲ ተሓሳስባናስ ናብ ከምኡ ከነማዕብሎ ኣለና። ብፍላይ ኣነ ሕጂ ጸቕጠይ እንታይ መስለኪ? ናብቲ ናተይ ወለዶ፣ ናብቲ ናተይ ናትኪ ናይዞም ኣብዚ ዘለና ወለዶ፣ ነቲ ዝጸንሐ ኣካይዳ ክንቅይሮ እዩ ዘለና። ማለትሲ ከምኡ እዩ ኣይኮነን፣ ገለ ኣይኮነን። ሴርካ ኢኻ ትኣቱ። ሓደ ሓደ እዋን ድሕር ምዃን ኣብዩ፣ ዋላ ዘወለድና ክንዕምጾም ግበአና እዩ። ትብል፣ ናትካ ታሪክ ጥራይ መዓስ ኮይኑ፣ ናይ ኩላህና እኮ፣ ናይ ወለዶ እኮ እዩ። ነውጾ። ጌጋ ክህልዎ ድዩ? መሊኡ። ጌጋ ዳ መሊኡ፣ መሊኡ፣ መወዳእታ ደይብሉ። እንኳን ደሱ ስሕንቲ ሸው ቴልካ እውን ጌጋ ኣሎ። ቴልካ፣ ዋ፣ ጥራጥ እንታይ፣ 50። ሶሪ፣ እንታይ እያ ገለ ከኣላ? ዋ፣ እዚኣ ከመይ ድያ ሓሲባ እዛ? ከመይ ድያ እዚኣ ትሰራ? ኦ። ኣይተርፍን። ሰብ ገለ ነገር እንድሕር ገይሩ፣ እስስ እወታውን ኣሉታውን ኣበሃህላ ክመጾ እዩ። ሕጂ ንሕና ክንፈርሖ ጥራይ ደይብልና። እዚ ወለዶ እዚ ታሪኹ ይጽሓፍ፣ ታሪኽ ናይ ስድርኡ ይጽሓፍ፣ ታሪኽ ናይ ወለዶና ይጽሓፍ። ድኹሉ ተልዮም ዋላ ፕሬዲክት ድገብሩ ንመጻ ድትንበዩ እውን ይምጹና ኣሎ። ይምጹ። መጽእ ደሎ 1000 ዓመት ኤርትራ ኩሉ ምድራ ወርቂ ክትከውን እያ ገለ መለ ድብሉ። ኣሜን፣ ከም ኣልካስ ከይግበረና። ኣልማዝ ዶ ንቐይራ? ኣምጺኻዮ ነርካ፣ እቲ ናራቲቭ ንምቕያር፣ እቲ ናራቲቭ ምቕያር እውን ክበሃል ከሎ፣ ኣብቲ ታሪኽና ምዕቃብ ጥራሕ ዘይኮነ፣ ታሪኽና ንደገ ንዝወፅእ፣ እቲ ናራቲቭ ኣብ ኤርትራውያን ዘሎ ንክቕየር እዩ እቲ ቀንዲ፣ እቲ ሓሳብ ዘሎ። ኣብቲ ሰዓት እዚ እውን ኣብ ሶሻል ሚድያ ብጣዕሚ ዝጉስጉሱ ሕጂ ኣለዉ። ንኣብነት ዓንቶ እውን ኣለኩም ነይረ፣ ብዕለት ጃንዋሪ 21 ጆርጆ ድራርን ዳንኤል ተኽላይን፣ ዳንኤል ዋን ኔሽን ዕላል ኣካይዶም ነይሮም። ብዙሕ ዕሊሎም ዕሊሎም። ሓንቲ ፖይንት ዘምፅኣ ጆርጆ ድራር ሕጂ ብዚኣ እንታይ እያ? ከም ኤርትራውያንስ ኢንግሊሽ ኣይንጥቀመሉን ኢና። ኣብ ሚድያ ብፍላይ ብእንግሊሽ ናይ ብሓቂ ደፊሸንሲ ኣለና። ናይ ብሓቂ ጸገም ኣሎ። ዓቢ ጋፕ ኣሎ። This gap has to be addressed. እዚ ዘሎና ጋፕ ዘይተኣደነ ዓቕሚ ዘሎ መንእሰይ እናሃለወና ግን ብእንግሊሽ ኮንተንት ናይ ብሓቂ ስካርሲቲ ኣሎ፣ ዋሕዲ ኣሎ። ስለዚ እዚኣ ሕልፍ ሕልፍ ኢልካ ትገብራ ዘለኻ ብእንግሊሽ maybe እቲ ሕብረተሰብና supportive ኣይኮነን in that regard፣ ግን I think it is far, far reaching፣ ውፅኢት ኣለዎ፣ ርሑቕ ዝኸደ ውፅኢት ኣለዎ። ኣዎ። So እዚኣ፣ ካብቲ ኩሉ ትገብሮ ኮንትሪቢሽን ስታ ዝዓበየት ኮንትሪቢሽን ክብላ ዝኽእል ኣነስ እዚኣ ጉዳይ እዚኣ ኤርትራ we should not leave እቲ ኤክስፐርቲዝ ብዛዕባ ኤርትራ ዝበሃል ኣብዚኦም፣ ቮልቸርስ ወይ ከዓ ውሒጣታት ዝኾኑ ናይ ወፃኢ ኤክስፐርትስ ዝበሃሉ ጉዳይ ናይ ኤርትራ we have to ናትና ፐርስፔክቲቭ ክንገብሮ ኣለና። ኣነ እውን ከም ሓሳበይ ይሓስቦ እየ። ኣነ ክገብሮ ከም ዘይክእል ይፈልጥ እየ ኣብዚ ሕጂ። ግን ከምኡ ገለ ፕላትፎርም ፈጢረ፣ ሬጉላር ዘይኮነ ዋላ from time to time English perspective ክህብ ዝኽእል ሰብ ክገብር፣ እዚ ሓደ ካብቲ ናተይ ሕልሚ እዩ። ሕጂ ብምንታይ እየ ዝወስዶ ኣነ እዚ? እዚኣ ናይ እንግሊሽ ኩሉ ግዜ መባእሲት እያ። ንባዕለይ ኣብዚ ዕላል ክገብር ከለኹ ምስ ሰባት ሲ እንግሊሽ ተሓዊሰስ መንፋዕቲ ድዩ መሲሉ ከምኡ ትገብር ዝብሉ ብዙሓት ሰባት ኣለዉ። ናይ መንፋዕቲ ዘይመንፋዕቲ ኣይኮነን። ቅድሚ ሕጂ እውን ኣልዒልናዮ ኢና። ንኣብነት ኣብ ቤት ትምህርቲ ከሪኩለም ኤርትራ ርኣዮ። ኣዎ። ካብ ሻድሻይ ክፍሊ ድዩ ካብ ሻብዓይ ክፍሊ ድዩ ኩሉ ብእንግሊሽ ኢኻ ትመሃሮ። ኣዎ። And እቲ ዝበርትዕ ከሪኩለም ዘለና ኸዓ ኣብ ሰዓት እዚ ሓቂ ዘረባ ኣብ ኣፍሪቃስ I think ንሕና ኢና። Because ተራእዩ እዩ ብግብሪ ሲ ሓደ ሰብ ካብዚ ክወፅእ ከሎስ ኣብ ትምህርቲ ካልእ ዓለም ምስ ኣቶስ ሓንቲ ክፍሊ ትነጥር ኢኻ። ካብ ምንታይ እዩ እዚ? ካብቲ ከሪኩለም እዩ። Of course መንፋዕቲ ናይ ሰብ ኣብ ቦትኡ ኣሎ። ሕጂ ንምንታይ እየ ዘልዕላ ዘለኹ እዚኣ? ኤርትራውያን ታሪኽና ክንትረኽ ከለና ጽቡቕ እዩ ብትግርኛ ክትረኽ። ነቲ ዘሎ ጀነሬሽንስ ድዩ፣ ነቲ ዘሎ መንእሰይ፣ ንዓቢ ንእሽቱ የንብቦ ኣሎ። ኣዎ። ስለምንታይ ከ ብእንግሊሽ ዘይንትርኾ? ብእንግሊሽ ክትረኽ ከሎ እቲ ናቱ ኣድቫንቴጅ እንታይ እዩ? ዓለም ክፈልጠልካ እዩ። ቀላል ኤግዛምፕል ናይ ኣለምሰገድ ተስፋይ መጽሓፍ እያ። An African People's Quest for Freedom and Justice። ኣዎ። መን እዩ ከንብባ እዚኣ መጽሓፍ? ዓለም ሙሉእ እዩ ከንብባ ሕጂ። ሕሉፍ ሓሊፎስ ኣብ ዓዲ እንግሊዝ ቱር ገይሩስ ኣብ በዓል ኣሜሪካ ኣብ ዩናይትድ ኔሽንስ ዝኣክል ምስ ኣምባሳደር ሶፊያ ኮይኖም ዛዕባ ገይሮም ፓወር ናታ ግብሪ መልሲ ረኺቡ እዩ ተዛሪቡላ እዩ ኣብቲ መመረቕታ መጽሓፉ። ብዓብዩ ፕሮፌሰር መሓመድ ዝጸሓፋ መጽሓፍ ብዛዕባ ፕሬዚደንት ኢሳያስ ኣፈወርቂ ኣላ። እቲ ኢንተርቪው ብእንግሊሽ እዩ ተገይሩ። ኣዎ። ትማል ረኺበዮ ንዕሊ ነርና። ተርጒምኩማ ዶ ኢለዮ። ገና ኣብ ስራሕ ኢና ዘለና። ናብ ዓረብ፣ ናብ ትግርኛ። ስለምንታይ ኣብቲ ካልእ ቋንቋታት እውን ይትርጎም ኣሎ? ክወፅእ እቲ ታሪኽ፣ እቲ ዝተጻሒፉ ዘሎስ ንክወፅእ። እዎ። እቲ ኮንሰፕት ናይ ኤርትራውያን ኣብ ኣፍሪቃ ዘሎ፣ እቲ ኮንሰፕት ናይ ህዝቢ ዓለም ኣብ ኤርትራ፣ ኣብ ኣፍሪቃን ዘሎ ክቕየር። ኮንሰፕት ናይ ፕሬዚደንት ኢሳያስ እንታይ ከም ዘሎ፣ ኮንሰፕት ናይ ኤርትራውያን እንታይ ከም ዘሎ፣ ካሊእ እቲ ኣብቲ ሶሻል ሚድያ ክረኣይ ከሎ፣ ጉግል ግበር፣ ኤርትራ ጉግል ግበር መጀመርያ፣ the North Korea of Africa መጸካ። መን እዩ ኢንፑት ገይርዎ ዘሎ? ሶ ንሕና እንተዘይቀይርናዮ ከ መን እዩ ክቕይሮ? ሕጂ ንምንታይ እየ ዘምፅእ? ኣነ ኣይቃወሞን እቲ እንግሊሽ ክዛረብ እንግሊሽ። ኣዎ። ብእንግሊሽ እውን ክትፅሕፍ ተኽኢለ ክትፅሕፍ እየ፣ ግን፣ ናትካ ሓሳብ ከም ሓሳብ ሲ ትቕበሎ ዶ ብእንግሊሽ ዝፀሓፍ ዘሎ መፅሓፍቲ ብሰዓት እዚ? ኣብ እንግሊሽ ዋላ ማንድሪን ተትፀሓፍ እውን ኣነ ምፀላእኹ ማለትሲ። እሶም በዝሑ። 1.4 ቢልዮን እውን ንቻይናውያን እንተነስምዖም ብማንድሪን በቲ ቋንቋኦም እውን፣ ሕጂ ብምንታይ ዓይነት መሰጋገሪ ቋንቋ ትጥቀም ኣብ ዝብል፣ ሕጂ ስለምንታይ ኢና ንብል ዘለና? መጀመርያ ሕጂ ዓንተወይ እንታይ ኢልክኒ ነይርኪ? መጀመርያ ህድእ እሞ ንበል ማለትሲ፣ ነብስና ከነርኢ ገለ ዲና ንደሊ ዘለና? ከም ህዝቢ፣ ከም ሃገር ገለ ጸርፉና ኣለዉ፣ ካልእ ከምዚ ተኾይና ኣለዉ፣ ተኸናኽፉና ኣለዉ፣ ገለ ስዲ ድዩ? ኣነ ቅበሎ እየ ማለትሲ፣ ብዛዕባኻ ስእልኻ ከተርኢ ኣብ ዓለም ጽቡቕ እዩ። ኩሉ ድኸኣለ ኢኻ ትገብር። ሕጂ እንታይ ቀዲምና እውን ክንብል ጸኒሕና፣ ነቐፌታ ፈሪሕኻ፣ ገለ መለ ፈሪሕኻ ገለ ኣይከውንን እዩ። ሰብ ብዓቕሙስ እንታይ ይኽእል? እንታይ እዮም ድብሉ ኣቦታት? ጭሩ ብዓቕማስ ብበርዒ ስገም ትሕግኦም ይብሉ። ማሕጎማሲ ሰብ እንድሕር ኮይኑ ብማዕጺድ ኢኻ ትሓግሞ። እንድሕር ፈረስ ኮይኑ ብጎዘሞ ኢኻ። ዓቕምኻ እዩ። በርዒ ስገም ከኣ ናይ ስገም ታሽማ እያ። ጭሩስ ዓቕማ። ብኣ ጌርካ ኢኻ ጥሽ ተብላ፣ ትሕጎም ማለት እዩ። ፈውሲ እዩ በቲ ናይ ቀደም። እንታይ ማለት እዩ ሕጂ እዚኣ? በብዓቕምና ኢና ንገብር። ኩላህና ግን ዝተኣሳሰረ፣ ከም መርበብ ዝኾነ ዝተኣሳሰረ ኢና ንብል ዘለና። ሕጂ ብምንታይ ንምልሰሉ? ዋላ ኣለም ሰገድ ደጋጊምና ዳ ከይነልዕሎ እምበሪ፣ እታ ነበረት ብቐዳማይ ሕጂ ኣብኡ ተባሂሎም። ማለትሲ እንኳን ዶ ናይ ኤርትራስ ናይ ኣፍሪቃ እውን ዓቢ ሕቶ ኣሎ። ኣፍሪቃውያንሲ መን ምዃንና ክንነግር ብኻልእ ቋንቋ ዶ ንጽሓፍ? ዋላ ቅድም ብውሽጥና ንጽሓፍ? ሽዑ ኣለም ሰገድ እንታይ ገይሩ ኢሎም? ብኽልቲኡ ጽሒፉ። ብየማን ዶ ትትኩስ ብጸጋም ኢሎሞሲ ቻክ ኖሪስ ተቐይሩ ብኽልተ ይትኩስ። ዋ። እዚስ ኣድቫንቴጅ እዩ ማለትሲ ናይ ክልቲኦም መሊስልና ማለት እዩ። እቲ ኣይዘከርኳን ናይ ንጉግን ናይ ምንሽሙን ከም ዛረብ ነይርዋ። ፍልስፍናዊ ሕቶ እዩ ኮይኑ በቃ። ማለት ኣፍሪቃውያንሲ ብቋንቋና ቅድም ቋንቋና ንኸብር ድብሉ ሓሰብቲ ኣለዉ ገሊኦም። ኖ፣ ኖ፣ ቅድም ንዓለም መን ምዃንና ከነርኢ ኣለና፣ ባህልናን ገለን ብናቶም በቲ እሶም ዝሰምዕዎ ገለ ኢሎም። ኣለም ሰገድ ዝበሃል ካብኦም ድሓየለ መፂኡ። ዳብል ድትኩስ። ብኽልቲኡ፣ ብኽልተ ቋንቋ ማለት እዩ። ሕጂ እዚ ዓይነት ፖቴንሻል እንድሕር ሃልይዎ ኤርትራዊ ዘይጥቀመሉ እዩ። ዋይ ንኽልቲኡ ብቋንቋና ንፅሓፈሉ ንደቅና፣ ንወለዶና፣ ንህዝብና ቋንቋና ነማዕብል። ኣት ዘ ሴም ታይም ከዓ እንድሕር ንኽእል ኮይና ብኻልእ ብኽልተ ኢድና ተውለ ክንቃለስ ንኽእል ተኾይና ብእንግሊሽ ንግበር። ሳልሳይ እውን ንወስኽ እንድሕር ማንድሪን ዶ ንግበር። ዓረብ ኣብ ጥቓና ኣሎ። ጥልያን ኣሎ። ሕጂ ነብስና ንምግላጽ ሲ ብኸምዚ ዶ ሓይሽ፣ ብኸምዚ ዶ ሓይሽ ክንብለሉ ኣይንኽእልን ኢና። ዋላ ሕጂ እዚ AI ሓድሽ ላንጉጅ ናቱ AI ላንጉጅ የምጽእ ተልዩ ኣብኡ እውን ንእቶ፣ ብኡስ ንመልሰሉ ብኹሉ ማለት እዩ። ንመን ኢኻ ተኣሽሙ ትገብሮ ዘለኻ? እስኺ ተልኪ ንመን ሓሲብኪ? ከምታ ዝበልኩ ጨራሩ ኢና ኩላህና። ብሓንሳብ ተበሪርና ንፈጥሮ ንፋስ ግን ሓያል እዩ። ገለ ዓይነት ስቶርም እዩ፣ በቃ ህቦቡላ እዩ ማለት እዩ። እተን ጨራሩ ብሓንሳብ ተነፊረን ማለት እዩ። ድሕሪ ሓንቲ ቤት ኮይና ገለ እሱ እዩ። እቶም በዚ ኮይነን እተን በዚ ዘለዋ ጨራሩ ስሕቓት ኮይነን እቲ ቤት ኮይንካ ገለ ግን ኣብ ምንም ኩላህና ኢና ተኣሽሙ ንገብር። ሕጂ በብርዕና ሒዝናሲ ንበል ብእንግሊሽ ድኽእል ተልዩ ኣይ ተብትቦ እምበር ብትግርኛ ማለትሲ እንታይ ደስ ይብሎ እዩ፣ እቲ ዓንቶ ኢልና ነርና። ኣነስ ብእንግሊሽ ገለ ክብል እየ እንድሕር ኢሉ ጽቡቕ። ብዓረብ እንድሕር ብዛዕባ ኤርትራ ግደፍዮ እሞ ንሕና ሲ ካልኦት ብዛዕባና ዝጸሓፍዎ እውን እኮ ኣብ እንግሊሽ ጥራይ ኢና ንደሊ። እቶም ከም ወለዶ ሕጂ ንኣብነት ብዛዕባ ኤርትራ እንታይ ተጻሕፈ ኣሎ ገለ ትብሎምስ፣ ዘገለ መለ ገለ እንግሊዝኛ ዝተጻሕፈ ጥራይ ኢና ንዛረብ። ኣብ ዓረብስ መወዳእታ ዘይብሉ ብዛዕባ ታሪኽና ዝገልጽ ተጻሒፉ ኣሎ ይብልዎ። ምኽንያቱ ረብሓ ነይርዎም እዩ። ኣብዚ ባሕሪ ኤርትራ ሰጊሮም ክመፁ እንከለዉ ናይ ጥንትን ፅሑፍ እየ ድብል ዘለኹ። እዚ ናይ ፋርስ ዝፀሓፎ ሲ፣ the four፣ ኣርባዕተ ሓያላት ሃገራት ዝበሃል ኣብ ዘበን እቲ መን ሽሙ ከሎ ብዓረብ ተፃሒፉ ዘሎ፣ ብፋርስ ተፃሓፈ ኣሎ። ፖርቹጋስ ኣብዚ ድመፅዎ ሓንቲ መዓልቲ ፖርቱጋል ብዛዕባ ኤርትራ ተፃሓፈ ሓቲትና እውን ኣይንፈልጥን። ኣብ ፖርቱጋላውያን ክንደይ ኤርትራውያን ህልው ይኾኑ? መን ሽሙ ፅብቕቲ ገይርዋ ደሎ ቦና እዛ ናይ ኮሎመዲን ሲ ክንደይ ፀኒሑ ኣብቲ ዩኒቨርሲቲ? መን ሓቶ ኣብ ኤሮጳስ ክፀንሕ እዩ ኢልካ እሞ ከዓ ብካልእ ቋንቋ ምስ ፈተሹስ ስቲል ብቋንቋና ብፊደልና ተፃሓፈ ይፀንሕ ማለት እዩ። ኣብ ጀርመን እንታይ ኣሎ ንፈልጥ ዲና? ኣብ ቻይና እንታይ ኣሎ ብዛዕባና ዝተፃሓፈ? ሕጂ እንኳን ዶ ናሃና ምፅሓፍ እሞ ሕቶ የብሉን እንድዩ። ዋላ ብዛዕባና ብካልእ ቋንቋ ተፃሓፈ እውን እኮ ኮሌክት ክንገብር እዩ ድግባእ። ይግባእ። ሰብ ኣብ ኩሉ ቦታ እንድሕር ሃልዩ ኣብ ዘሎ ኤርትራዊ ኩላና ኣብ ኤርትራ ንሕልቕ እኒና። ኣብቲ ንሃሉ፣ ኣብቲ ንሃሉ፣ ኣብ ዝኾነ ይሃሉ ኤርትራ ምባል ኣይንገድፍን። ኤርትራ ዓድና ገለ መለ ንብል። ከምኡ ስለ ዘሊና በብዓቕምና ንተሓጎም ኩላህና ማለት እዩ። ሃሰስ ንበል፣ ገለ ንግበር። በታ ክንገብራ ንኽእል ቋንቋ ኸዓ። ዋላ ብጣቕዒት ንኽእል ተኾይና ነጣቕዕ። ብፋጻ ዝኽእል ሰብ ከዓ የፋጺ እዩ ማለት እዩ። ሕጂ ኣነ ይድግፎም እየ። ብእንግሊዝኛ ስለምንታይ ይጸሓፍ ገለ መለ? ዋ፣ ጸሓፍ እምበር ትብትቦ እምበር። ሰሲ ትኽእል ብእንግሊዝኛ ክትጽሕፊ ጽቡቕ። ኣነ ይክእልኒ ዓቕመይ እንድሕር ብቋንቋ ሳሆ ምጽሓፍ እንድሕር ኮይና ብኣይ ጽሕፋ። ተደማሚሩ እዚ ሓይሊ ድፈጥር። ሕጂ ናይ ጸላይ ታሽሙ ከምዚ ምሽ ኣሎ። እንታይ ኮይና ሰሰ ንዓይሲ ከምኡ ትብለኒ ኢለ ንዓኹ ክምልስ፣ ንሓደ ክምልስ፣ ንሓደ ክምልስ። ጸዓትና ወዲና ዛዕ ክንብል ኢና ማለት እዩ። ኣብዚ ብዛዕባ ብናይ AI ገለ ዘምጻኻዮ እቲ ሓይሊ ናይ ሶሻል ሚድያ እውን ኣብ ዝሓለፈ ዓመት እውን ርኢናዮ ኢና። ጎረቤት ዓዲ ዝተገበረ ፕሮፓጋንዳ ናይ ቀይሕ ባሕሪ ናይ ዓሰብ ዝነበረ ገለ። ክንዲ ምንታይ እዮም ፊድ ይገብርዎ ነይሮም ነቲ ኢንተርነት ሲ ርኢናዮ ኢና ሽዑ ብሃገር ደረጃ። በቲ የስሕቑኒ፣ ዋ፣ ክንደዚ ሰብ እንድዩ ቆጺሩ ዘሎ፣ ኣበ ከምዚ ክገብር ገለ በሃል ነይሩ እዩ። ፊድ ክገብሮ ነቲ ኢንተርነት። ፊድ ጌርካስ the first thing search ተጌርካ ዓሰብ ወይ ገለስ the first thing you see is ሓደ ኢትዮጵያዊ ጠጠው ኢሉ ዓሰብ ናትና እያ ገለ ይብል። ንሕና ኸ ስለምንታይ ኢና ሞቲ ታሪኽና ንጽቡቕ ኣድቫንቴጅ ከዓ ከምኡ ጌርና ፊድ ዘይንገብሮ ንምባል እየ ምጽያ። እቲ ናሬቲቭ ክቕየር ኮይኑ ሲ ብኣና ክግበር ዘለዎ እዩ። ግን ከመይ ጌርካ ኢኻ ነዚ ወለዶ እዚ ሲ ኣብ ከምኡ ከም ዘድህብ ትገብሮ ሕጂ? ብናትካ ኣተሓሳስባ ሲ፣ ኦፍ ኮርስ እቲ ዛንታታት ኣሎ ከምቲ ዝበልካ፣ ናተይ ታሪክ ተጻሒፈ፣ እስኻ ናትካ ታሪክ ከለ ተጻሒፉ፣ እሱ ንባዕሉ it's one step forward። ከመይ ጌርና ኢና ግን ከም ስርሐ ኢልካ ከም ትሕዞ ትገብሮ ክትኽእል ነቲ ዘሎ፣ ነዚ ዘሎ ወለዶ፣ ተጋዳላይ ኩሉ ኣብ ገገዝኡ ዘሎ ተጋዳላይ፣ ጎረቤትካ ኣሎ ተጋዳላይ፣ ገለ ኣሎ። ከይድካ ንዕኦም ተዛሪብካ ከመይ ጌርካ ኢኻ ትስንዶ? ናይ ኣቦታትካ ታሪክ ድዩ፣ ናይ ኣዴታትካ ታሪክ ድዩ? ከመይ ጌርና ሰኒና ኢና ኣብ መጽሓፍ ኣንቢብና? ቀሊል ኣይኮነ መጽሓፍ ምጽሓፍ እኳ። ንክትብሎ ይቐሊል። ወላ ፕሮፌሰር መሓመድ ትማልስ ከምኡ ብለን ነይሩ። "It's easy to write a book" ኢሉኒ። ትጅምራ ቀላል እያ። ናብ መወዳእታ ከተብጽሓ እታ ዝበርትዐት ኢሉኒ። ሓቁ እዩ ኸዓ። ኣነ እውን ብውልቀይሲ ዝመጸኒ ነገራት ኣሎ፣ ሓስብ፣ ከምዚ ዶ ክጽሕፍ፣ ከምዚ ገለ ናይ ብሕልፊ ብናይ ባባ ታሪክ ሓስብ እየ። ክሓስቦ ቀሊል እዩ። ክሓስቦ 10 መጽሓፍ በጺሐ ኣለኹ ካወ። 10 መጽሓፍ በጺሐስ ፓብሊሽ ገይረ ሸይጠ እየ። በይን ክጅምራ ይጅምር። ኣብ ገለ ግን ጠጠው ትብል። ካልእ ነጥብታት ሕጂ ዝመጽእ ምስኡ እንታይ እዩ? ከምቲ ዝበልናዮ ዓንተ ወይ እቲ ታሪክ ከምኡ ይኮነን ዝብለካ ሰብ እውን ክመጸካ እዩ። ከም ሰብ ኮንካ ኻ ትፈርሕ ሕጂ እውን። ዋ፣ ሕጂ ባባስ የለን፣ ኣዕሩኽቱ ከምዚ ኢሎም ኣዕሊሎምኒ። ኣብታ ውግእ ድዮም ወይ ኣብ ዝኾነ ቦታ ዝነበሩ ምስኡ ዝነበሩ ብደገ ዘለዉ ተንቢቦማስ ጌጋ እያ። በርከ ርኢናዮ ኣለና ኣብ ሓደ ሓደ መጽሓፍታት ብዙሕ ዝተኻሰሱ ሰባት እውን ኣለዉ። ኣብ ዝሓለፈ ዓመታት ትሰምዖ ኢኻ ብዕላል። እከለ ከምዚ ኢሉ ጽሒፉ፣ ዋ፣ ከምዘይነበረ ከምዚ እያ ዝበልካያ። ተኪሰ ተገላቢጠ ዝብል። ካሊእ እያ ነይራ ኸዓ እታ ታሪክ። ሕጂ እዚ ፍርሕታት ከ ከመይ ጌርና ኢና ክንሰብሮ? እዛ ናይ ማይንድ ተዘክር ንጸኒሕ ኣብ ርእሲ ኩሉ ግዜ 100 ካብ 100። ማእሲ ብዛ እዋን እዚኣ ኣነ ማርስ ክበጽሕ ኢለ ብርእሲ። እዚ ገይረ ድሓር ተኣሽሙ ተበግሶ እንድሕር ወሲድካ 4% ትኸውን ማለት እዩ። ክትጽሕፋ ከለኻ እናጎደለ ካብ 100 ሲ ብጽሑፍ እንድሕር ቀሪብካ እታ ኣብ ርእስኻ ዘላ እታ ኣብዚኣ ዘላን ሲ 1% እያ ትወጽእ። ሕጂ እንታይ ትኸውን? ኦይ፣ ብ100 ኣብ ርእሰይ ትሕሸን ከም ዝድበልካዮ። ዝጸርፉንን እዮም ምስ በልካስ ፐርሰንተጅ ድዩ? ሚእታዊት 50፣ ገለ ገለ። ሕጂ ኢልካ ገንዘብካን ጸዓትካን ግዜኻን ወዲእካ ምስ ሰራሕካስ 1% ናይቲ ዝሓሰብካዮ እዩ ድወጽእ። ሕጂ እዚኣ ክንቅበላ ንክእል ኣለና ከምኡ ምዃኑ። ኣብ ርእስና ኩሉ ጥዑም እዩ። ኣብ ርእሲ ኩሉ ሃገር ተመሓደር። ዋዕላላ ትውዳእ ምስ ትገብር ከም ፕሬዚደንት እየ። ገለ መለታት ገለ ከምኡ ኣብ ንጎ ተሲእካ ኣብ ቅድሚ መስትያት ኮንካ ገለ መለታት ሕጂ ሓላፊ ምስ ኮንኩ ኣነ ገለ እግረይ ሰቒለ፣ መርሓባ ገለ ክብል እየ ኢልካስ ትሓስብ። ኣብ ርእስኻሲ እዚኣ ጥዕምቲ እያ። ደጊምካ ጽባሕ ኸዓ ትሓስባ። ትኸዳ ዶ ግን ነታ መገዲ ትኸዳ ዶ? ሕጂ ኣብታ ምኻድ እያ ደላ እታ ሕቶ። ክንከዳ እዩ ደለና። ሕጂ እዚ ወለዶ፣ ሕጂ ዓንቶይ ናሬሽን ትብል ነርኪ። ሕጂ እውን ዘረባ እንታይ እዩ? እዚ ወለዶ እዚ ኣተሓሳስባ ክቕይር ኣለዎ። ከምቲ ናይ ቅድም መድረኽ ወዲ እዩ እቲ ሓደ መድረኽ እንታይ ይኸውን መስለካ? ኣብ ይውድእ። እዚ መድረኽ ናይ ቅድሜና ዝነበረ ወለዶ መድረኽ ወዲ እዩ። ሕጂ እዚ ናህና ወለዶ ናቱ መድረኽ እዩ ከምጽእ ዘለዎ። ነታ ሪለይ ክቕበላ ኣለዎ። እታ በትርሲ ምስ ተቐበላ ከምዚ እናገበርና ዲና ኾረር እናበልና ዲና ክንወስዳ? እናደርበና ናህና ሕቶ እዩ። ካልኦት ኣብ ማእከል እያ ትተሓዛ እታ ወዲ፣ ኣብ ማእከል እያ ትተሓዝ እንድሕር ኢሎም እታ በትሪ። ዋላ ኣብ ጫፋ፣ ኣብ ጫፋ እያ ድሕዛ ኣነ። ትብሎ፣ ዋላ ናቱ ወለዶ ትኹን። ሕጂ ኣተሓሳበትሩ ወዲ እዩ። እቲ ሓደ መድረኽ ናህና ዝቕድሜና ነበረ መድረኽ፣ ብፍላይ እዚ ናፅነት ዘምፀ መድረኽ ኣምፂ እዩ። ዋላ ኣብታ ናይ ዓንተወይ ትብል ነርኪ፣ ሓደ ካብታ ተዛረብኳ፣ እዞም ቅድሜና ነበሩ ወለዶ ውድባውያን ይኹን። ማሲ ብዛዕባ ውድብ ይግደሱ። ማሲ ኣነ እኮ ሻዕብያ እኮ እየ፣ ኖ፣ ኖ፣ ኣነ እኮ ጀብሃ እየ፣ ኖ፣ ኣነ ሓራካ እየ ገለ ይብሉ። ኖ፣ ኖ፣ ኣነ ራቢጣ ልእስላሚያ እየ ገለ ይብሉ። መድረኽ እዩ ነይሩ። እቲ እዋን እቶም መንእሰያት ከምኡ ኢሎም ከይዶም። ከይዶም እዮም። እዚ ሕጂ ዘሎ መድረኽ ናይ ሃገር መድረኽ እዩ። ንዓይ ዓይን ንዓኸ እንተዛረበናስ ሃገር መፅያ ገለ ናብ ድሕሪት ገለ ናብ ኣውራጃ፣ ኣይምለስን። ናብ ውድባት፣ ናብ ገለ ድመልስ ምኽንያት የብሉን። የብልናን። እሱስ ስርሑ ወዲኡ ተፈፂሙ ታሪኽ ኮይኑ ፅቡቕን ሕማቕን ሓሊፍዎ ካብኡ ክንመሃር ጥራይ ኢና። ሰረትና እዩ እሱ፣ ክንመሃር ኢና። ኔክስት ናህና ግን ጉዳይና እዩ። ሕጂ ከመይ ጌርና ኢና ጉዳይና፣ ኣብኡ እዩ ድመፅእ ሕጂ እቲ ዘረባ። ከመይ ጌርና ሃንድል ንግበሮ ነዚ እዋንና? ኣብ ዱልቲ መንእሰይ እዩ ለባም ክኾን ደሎ። ንድሕሪት እንድሕር ትምለስ ኮንካ፣ ዋ፣ እዚኣ እኮ እቶም ኣብ ማእከል ዝሕዝዋ እቶም ኣይፈትዋን እዮም። ኣንታ ሰብ ናህና ናሬሽን፣ ንኣብነት እንታይ ክትብል ጸኒሐ፣ ክዝክር ጸኒሐ። ቀይሕ ባሕሪ ኢልኪ። ቀይሕ ባሕሪ ኣቦታትና እዮም ዝብሉ። ንሕና ተጋጊና ኢና ደለና። ባሕሪ ኤርትራ እዩ ዝበሃል ሽሙ። ሲምፕሊ፣ እዛ ናሬሽን እዚኣ ክትቅየር ኣለዋ። ንሕናስ እዚ ካብ መትረብ ስዌጽ ስጋብ ባብኤል መንደብሲ ቀይሕ ባሕሪ ኣይኮነን ዝበሃል ሽሙ። ንሕና የኽፍአልና እዩ ከማን። ከም ኤርትራውያን ካብ ናይ ጥንቲ ሽሙ፣ ናይ ጥንቲ፣ ናይ ጥንቲ፣ ጥንቲ ሮማውያን ከለዉ፣ ግሪኻውያን ከለዉስ ባሕሪ ኤርትራ ኢሎም ዝፈልጥዎ እዚ ባሕሪ እዚ። እወ፣ ኣብ ገለ ትርጉም ሕጂስ ኣለኹ። እንግሊዛውያን ሲ፣ እንታይ ማለት እዩ ባሕሪ ኤርትራ ኢሎምስ ናብ ሬድ ሲ ኢሎሞስ፣ ቀይሮሞ። ሽዑስ ካብኡ ዓረብ ወሲዶም ባሕሪ ኣልሓመር ኢሎሞስ፣ ድሕሪኡ ንሕናስ ኤርትራ ምባል ስኢናስ ቀይሕ ባሕሪ ሽዑ ከምዚ ካልኦት ሃገራት ቀይሕ ባሕሪ በልዎ። ንሕና ደቅና ክንምህሮም ከለና፣ ኣነ ደቂ ሕጂ ባሕሪ ኤርትራ ካብ ጫፍ ባብኤል መንደብ ስጋብ ባሕሪ ኤርትራ እዩ ዝበሃል። ሕጂ እዛ ናሬሽን እዚኣ ሓንቲ እያ። ድሕሪ ሕጂ ኣነ ንስኽን ወለዶ ኮይንና ሲ ባሕሪ ኤርትራ እዚ ብወገን ስዑድያ ደሎ ኣብ ከምዚ ዝበሃል ደሴት ኣላ ክብል እየ ደለኒ እምበር ቀይሕ ባሕሪ ኣይብልኒ። ክቕይሮስ ኣለኒ። እቲ ናሬሽን እንብሎ ተረዲእካ ባ? ኣብ ዲቴይል ንኣተና ኢና ንቕይር ንሕና እዚ ወለዶ እዚ ማለት እዩ። ኤርትራና ክንብል ከለና ታሪኽና ካብ ጫፍ ንጫፍ እናፈለጥና ንዛረብ ሰባት። ሓበሻ ክንብል ከለና ከምኡ። ክንብል ከለና እንታይ ዓይነት ርድኢት ንዛረብ ኣለና? ይቕየር ኣሎ ከዓ ሕጂ። መን ይቕይሮ ኣሎ? እቲ ወለዶ እዩ ክቕይሮ ዘሎ። ሕጂ በየናይ ኣጣምታ ዓይኒ ግን ብናህና፣ ናህና፣ እዚ ናህና እዚ ይኽእል ምዃኑ መጀመርያ እቲ ወለዶ ክኣምን ኣለዎ። ማለት እዚ ወለዶና እዚ ይኽእልን ፈረቓን እዩ። ብቕዓት ኣለዎ፣ ተበግሶ ኣለዎ፣ ድሌት ኣለዎ፣ ሓሳብ ኣለዎ። ጥራይ እንታይ፣ ቢንያም ዝበሃል ኣሎ ዓርከይ፣ ክንጋገ ክንሕደግ ኣለና። ቅድሜና ክንጋገ? ክንጋገስ ክንሕደግ ኣለና። እንታይ ማለት እዩ? ትጋገ ኢኻ። ትጋገ እሞ ትእረም፣ ትጋገ ትእረም፣ ትጋገ። ትፍትን ኣለኻ ማለት እዩ። ነገራት ጸፊፉ ክመጸልካ ገለ ዝበሃል የለን። ህይወት ከምኡ ዋላ እዞም ቅድሜና ነበሩ፣ ቅድሚ ነበሩ ወለዶ ተሪኸን ይፍትንዋ፣ ምስ ተጋገዩ፣ ኦኬ፣ ካብዚኣ ተመኪርና ኣለና፣ ተማሂርና ኣለና፣ ይፍትንዋ፣ ተመኪርና ኣለና። ድሕሪኡ ኢኻ እናጸረኻ ትኸይድ። እዚ ወለዶ ኮፍ ኢሉ ነገራት ባዕሉ ጽርር ዕሪ ኣይብልኒ። ይፍትን። ኣነ እኮ ይጋገ እየ ዘለኹ። እዚኣ ክንደይ ጌጋ ክገብር ገዛ ምስ ኮንኩ፣ ይታኽስቶ። ግን የዕርያ ኣብታ ሓንቲ። I know። የዕርያ። እዚ ወለዶ እዚ ንክጋገ ድልው ክኸውን ኣለዎ መጀመርያ። ንጋገ ኣብ ኩሉ። ሰብ እንዲና። ቁጠባና ንበሎ፣ ፖለቲካና፣ መንእሰያዊ ኣካይዳና፣ ሕብረተሰብና፣ ባህልና ገለ ንበለሉ እሞ ንጋገ፣ ካልእ ኢንፑታት ንሃቦ፣ ናህና ጠመተ ናይ ዓይኒ ንሃቦ፣ ኩርናዕ ርኢና ድማ ንኺድ። ብዝተፈላለየ ኣተሓሕዛ እንሓዝናዮ ማለት እዩ። ብናይ ቀደም እናሓሰብና፣ ርእስና ብናይ ድሕሪት እናሓሰብና ንቕድሚት ግን ክንከይድ ኣይንኽእልን ኢና። ሕጂ ብእንግሊሽ ንዛረብ፣ ብኩሉ ቴክኖሎጂ መፂኡ ዘሎ ንዛረብ፣ እቲ ዓለም ዓጢቓቶ ደላ ንዕጠቆ። እምበር ሓደ ምፅ ኢሉ፣ "ወይ ኣቦታትና ብሴፍ እዮም ዝዋግኡ ነይሮም እሞ ብሴፍ ኢና ክንዋጋእ። ብሴፍ ኢና ንዋጋእ" ተልና፣ ነቕዋ። ኣንታ ሰብ ዓለም ተቐይሩ እዩ። ሎሚ ብኤኣይ ድዋጋእ ደሎ። ስለዚ ብኤኣይ ድዋግኡ ሰባት ንመልመል ኢኻ ትብል። ያ። ካላሽን እያ እታ ናይ ቀደም እሞ በቃ ብካላሽን ገይረ ኳሕ ክብል እየ። ዋ። ካልእ ሓንቲ ክንዲ እዚኣ ደርብዩ ከተማ ደጥፍእ ተመጸኸ። ሕጂ እቲ ወለዶ ክቕየር እዩ ደለዎ። በቃ ኣብኣ ስታክ ክንገብር የብለን። ሓንቲ ወይ እንታይ ኢሉ ንኣቦይ ወልደኣብ ኢለኪ፣ ኣይንዓይግ። ደውታ፣ ደውታ እዩ። ያ። ካብ ደውታ ክንወፅእ ክንክእል ኣለና። ዝወፅእ ከዓ ኣነ ንስኽን እዚ መንእሰይ እዝን እዩ ማለት እዩ። ኣብዚ ሄደ ዘረባ? ጽቡቕ ኣለኻ። ብጣዕሚ ጽቡቕ ኣለኻ። ብጣዕሚ ጽቡቕ ኣለኻ። ኣብ መንጎ ኣብ ሓሳብ ኣእቲኻኒ። ተኣሽዩ። ኖ፣ ኖ፣ ቢካዝ ዋላ እታ ቪድዮ ዓንቶይ ዝብለካ ዝበልኩ ናይ በዓል ጆርጆ ድራርሲ፣ እንታይ ይብሉ ነይሮም? ብሚድያ ተዓዊትና ኢና ተዓዊትና ኣለና። ካብቲ ዝነበርናዮ ደረጃ፣ ብዙሕ ዘይተተንከፈ ነገር እውን ኣሎ። ክንትንክፎ እውን እንተኮይና እቲ ናይ እንግሊሽ ዝበሃል ዲፊሸንሲ፣ እቲ ዋሕዲ ናይ እንግሊሽ ክጠፍእ ኣለዎ ኢሉ ይዛረብ ነይሩ። ሚድያ እውን ምዕዋትና ከም ናይቲ ካልእ ከምቲ ዝድለ እውን ኣይክኸውንን ክእል ኢለ ይኣምን እየ ኣነ። በርቂ ካብቲ ፅቡቅ እቲ ሕማቅ ዝፅሕፍ፣ እቲ ሕማቅ ከጥቅዕ ዝውዕል ይበዝሕ እዩ። በት ስቲል ግብረ መልሲ እውን ረክብ ስለ ዘሎ ሓንቲ ነገር ሕጂ ኩሉ ግዜ ዝርሳዕ፣ ኩሉ ግዜ ይብላ እየ። ቅድሚ ሕጂ ምስ መን እየ ኣዕሊለያ ነይረ ኸውን እየ። ኣብዚኣ ሕጂ እዚኣ ቪድዮ ገለ ኮመንት ኢሎም ክፅሕፉ ከለዉ ነቲ ኮመንት ክርኢ ዝመፅእ ሰብ እውን ኣሎ። እንታይ ትገብር ኣላ? እታ ቪድዮ እያ ትዕወት ዘላ፣ ትረኣይ ኣላ። ዝቆሪፆም ካብዚኣ ከምታ ናይ ቢሮክራሲ ቁልፍኻ ኣውፂኻ ከምዚ ኢሎም ቆርፁ፣ ናብ ቢሮክራሲ ከይዶም ከም ዝሪኡ፣ ብዛዕባ ቢሮክራሲ ከም ዝሰምዑ ይኸውን ኣሎ። ካልኣይቲ ቀላል ርሑቅ ከይኸና ናይ ፈንቅል ነጊረካ እየ ብቀዳማይ። ኣብ ናይ ፈንቅል እንታይ ነይራ? መሬትካ ተሸገር። መበራታ መፅሓፍ ከለና ብዛዕባ ሓንቲ ጆክ ነይራ፣ ናይ ሰንበት ገለካ ጆክ ቆሪፆም ናይ ሓንቲ ደቂቕ ኣብ ቲክቶክ ኣውፅኦማ። ተመሊስካ ናብቲ ክትኸይድ ከለኻ ካ ድራይቭ ይገብሩ ከም ዘለዉ ይርስዑ ኣለዉ። ሕጂ እቲ ሕማቅ እውን ሓንሳ ሓንሳ ናቱ ፅቡቅ ኣለዎ። ግዜ ክወስደልና ድዩ? የስ። ብሕልፊ እዚ ወለዶ እዚ ነንሕዱ ክስታ ክገብር፣ ክላሽ ክገብር ካብ ዝውዕል ዝሕወስ ሓደ ኮይንካ በብዘለካዮ ኮንካ ክትሰርሕ ተንዕወት ደስ ይብለካ እዩ። ግን ከዓ እቲ ሕማቅ ከምኡ ክገብሩ ከለዉ ብሓደ ወገን ፑሽ ይገብረካ እዩ። እስኻ እውን ከምዚኣ ኢሎምና ኣነ እውን ከምዚኣ ኢለ ክሰርሕ ኣለኒ ኢልካ ኒሕ መዓንጣኻ ሸጥ ኣቢልካ ክትሰርሕ ትደሊ ኢኻ። ግን እቲ ፕሮሰስ እዩ፣ ኦቨርናይት ዝኸውን ነገር ኣይኮነን። I don't know፣ ክትኸብደካ እያ። ትቃለስ ኢኻ ብዓቕምኻ። በዓል ዳንኤል ደጋጊመ ራ ጠቂስዮም ሎሚ፣ ግን ሎሚ ንጎኒ ብደንቢ ሪኣ ነይረ እታ ቪድዮ። ንካብ ኣስመራ ዝወፅእ፣ እቲ ናሬቲቭ ዝወፅእ ዘሎ ካብ ኣስመራ ካብ ዝነኣሰ ነገር እስካዕ ዝዓበየ ዝወፅእ ብጣዕሚ እዮም ዘመስግኑ ነይሮም። ናይ በዓላት ዝግበር ድዩ፣ ኣብ ዕዳጋታት ከይድካ ዝግበር ድዩ፣ ዕላላት ዝግበር ኩሉ ኩሉ የመስግኑ ነይሮም። እሶም ከዓ ከምኡ ገይሮም ክድግፉና ከለዉ ከዓ ንዓና ሓገዝ ሞራል ሲ ኦኬ ፋይን፣ እሞ ከምዚ ኔክስት ካልእ ከተገይረ ኸ እንታይ ኢሎም ክዛረቡሉ እዮም፣ እንታይ ኢሎም ክሕግዙና እዮም፣ ነቲ ናራቲቭ ከመይ ገይሮም ከም ዝርኡ እውን የርእየካ እዩ። ሶ ሆፕፉሊ እውን ኣብቲ ናይ ትረኻ እውን ክመፅእ ከሎ ከመይ ጌርና ሓቢርና እውን ክንሰርሕ በብወገና ክስታ ክንገብር ንፍትን ኢና። ኣብታ ክላሽ ኦፍ ኣይዲያስ ዝበልካያ እንዴ ስታክ ፀኒሐ ማሲ፣ ክላሽ ኦፍ ኣይዲያስ ተዘየልዩ እዩ ኣነ ደፍርሓኒ። ሕጂ ግን እንታይ እዩ ነቲ ኣይዲያ ከተቕርቡ ከለካ ሪስፔክት ናይቲ ካልእ ኣይዲያ ሒዝካ ማሲ ክብረት ናይ ክህልወካ ኣለዎ። ኣነስ ሓሳብካ ከዋርድ ስኻ ንሓሳበይ ከተዋርድ ዘይኮነ መረዳዳእ ይደለን። ተተዛሪበስ ትመልእ ደንቆሮ ገለ ኣይኮነን። ማሲ ኣነስ እዛ ዝገበርካያስ ብከምዚ ዓይኒ ምርኣኽዋ ኢለ ክዛረበክን መን ኮንኪ ክስኺ ኢለ ክጅምር ከለኹ፣ ኣብ ሳይኮሎጂ እንታይ እዮም ዝብሎ ማዕፆ ድሕሪ ምኽፋት ትበሃል ኣላ። ማሲ ኳሕኩሕካ ሓደ ሰብ ስኽፍት ምስ ኣበልካ ኢሉ ተፀኒሕካ ኣውቶማቲካሊ ስኻ እውን ከምኡ ኢኻ ትኸውን። ኩሉ ነገር ኣሎ ድዩ? ማሲ ትዳሎ ነቲ ኣሽሙ ክትኮን ኢሉ ተፀኒሕካ ከዓኒ ከያ ትብል። ሕጂ ኩላህናስ ነፀብራቕ ነናይ ነብስና ኢና። ተፀሪፈኪ ኣማራፂ ይብልክን። ዲፈንሲቭ ሞድ ኢኻ ትኣቱ ኢሚዲየትሊ። ሕጂ ንምንታይ ኢና ተጋጊኺ ጌጋ ሪአ እኮ ክኸውን ይኽእል እየ። ንኣብነት ቀይሕ ባሕሪ ኢልኪ ምሽ ኢለኪ ግዴታ ሓምቂ ክትስኺ ገለ ተይለኪ ይበሎ ሽሙ እንድዩ። ከምኣ እየ ዝፈልጥ ኣነ እንታይ ዶ ትብለና ክብለካ ክእል እየ። እንታይ ኢኻ ኮንካ? ኣነስ ንሕናስ ናይ ጥንቲ ሽም ኣለና ባሕሪ ኤርትራ ዶ ንብሎ? ተማሂራ ከይድ ካብዚኣ። ባሕሪ ኤርትራ ንብሎ፣ ንደቅና ከዓ ባሕሪ ኤርትራ ንብሎም። ኣብ ትምህርትና ነእትዎ ባሕሪ ኤርትራ እዩ ሽሙ። ኣብቲ ናይ ጥንቲ ንበሎ ገለ ተይልና ግን ኦኬ ፅቡቕቲ ሓሳብ። ኣብ ርእሰይካ ክትተርፍ እያ። ኔክስት ታይም እውን ገለ ክብል ተኮይነስ ከምዚኣ ኢሉኒ ነይሩ ኢልካ ብፅቡቅ ብኦፕቲሚስቲክ ወይ ኮንካ ተቐቢልካዮ ትኸይድ። ሕጂ እሱ እቲ ክንበሃል ከለና ሲ እናጥቃዕና ደይኮንና ክንብሎ ደለናስ ርእይቶ እዩ ናተይ ከምዚኣ እያ። ናተይ ርእይቶ እዚኣ ትመስል። ኣብ ርእይቶኻ ትጋገዶ ክንደይ ሳዕ መወዳእታ ደይብሉ። ዓንቶ ኢለኪ ነብስና ኢና ደልደልና። ነብስና ከዓ እናተጋግና ኢና ንደልያ። ደይጋገ ኣይፀፍፍን እዩ። ትጋገ ዓሚ ትጋገ ቅድሚኡ ነበረ ሕሰብ የን ዓንቶ ይብለኪ ነይረ። ወዲ 20 ዓመት ከሎ ኣነ ክእሪ ከለኹ ተስካ ኣነ መቐተልኮ ነቲ ወዲ 20 ዓመት ናተይ ተትረኽቦ ሰጒደ ሰጒደ። ምክንያቱ መወዳእታ ደይብሉ ጌጋ ይትገብር። በቃ መዓት ጌጋ ግን እሱ ተዝህሉ ከዓ እዚ ሕጂ ደሎ ኣይምኾነን ማለት እዩ። እዛ ሕጂ ትገብራ ደለኹ ጌጋ ከዓኒ ኣሽሙ ሕጂ ጌጋና ብክብረት ደረጃ ንበሃለሉ። ምክንያቱ ኣስራሐይ ነይሩ ደስ ትብለኒ ዓመይ እዩ ይእክበና ቅድሚ ስራሕ ምጅማሩ። ካብ ኩላህና ድዓቢ፣ ካብ ኩላህና ድዓቢ ይብል እቲ ስራሕ እዩ። ዋላ ንሓላፊኹም ይኹን ገንዘብ የእትወሉ ገለ ካባይ እቲ ስራሕ ይዓቢ፣ ካብ ኩላትኩም እቲ ስራሕ ይዓቢ፣ ካብቲ ኣቑሑት እቲ ስራሕ እቲ ኣምር ናቱ ይዓቢ። ሕጂ ንሕና ኤርትራውያን እንዲና ካብ ኩላህና እታ ሃገር ትዓቢ፣ ተኣምር መስሪትናያ ዘለና እታ ኮሚኒቲ ትበሃል። ኣብቲ ናሃሉ፣ ኣብቲ ናሃሉ ካብ ኩላህና ንሳ ትዓቢ። ሕጂ ኣነ ናተይ ኢጎ ጥራይ ሒዝኒ ገለ ምሻሎ ንኹሉ ክምልሰሉ ክትኩሰሉ ገለ እቶም ካልኦት ከምኡ ገለ መለ ኣይኮነን። ንውፃእ ሕጂ፣ ሕጂ ንግሆ እዩ ከምኣ ድብለና። ስራሕ ክጅምር ከለና ካብ ኩላህና ድዓቢ መን እዩ? ስራሕ። እታ ስራሕ እያ። ሽዑ እንታይ ንኸውን? ቅድም ክንሰርሓ ከለና እንታይ ኢና ንኸውን? ርእይቶ፣ ርእይቶ ክንቋቋም ንውዕል ነርና። ምክንያቱ ኣነ ፍልጠተይ ከርኢ ይደሊ ኣብቲ ተኣሽሙ። ኣታ ሰብ እዚኣ በዚኣ ክትፀርባ ከለኻ ሓሸም ክትብል እያ። ግን ኣነ በጃ ከለካ ኣስተውዕላ። ሽዑ ሙሉእ መዓልቲ ናተይ ኣይድያ ስታ ኮይና ደይ ተዓወተት ኢለሲ ሓኾት ትብል። ካልእ ከምኡ ሚኒ ንበሃል። ኣብ መወዳእታ ስራሕ ካባና ድዓቢ ተኮይኑ ግን ዋዕ ኣይነይ ትሓሽ፣ ኣነስ ብከምዚኣ ዶ ንግበራ? ከምዚኣ። ሽዑ እታ ዝበለፀት ሓሳብ ኣብኣ ከለኻ እያ ትርዳእካ። ኦኬ፣ ስለምንታይ ኢና ንቕበላ? እታ ስራሕ ስለ ትዓቢ። ያ። ሕጂ ኣባና ከዓኒ ካብ ኩላህና ድዓበየት እታ ዓንቶ ኢለኪ። ሃገር። ካብ ውድብ ገለመለ ደይኮነት እታ ሃገርና ነዛ በፂሕናያ ዘለና ኤርትራዊ እንታይ እዩ? ዝኾነ ህዝቢ ክበፅሖ ደይከኣለ፣ ብዙሓት ህዝብታት ተመንዮም ክበፅሖ ደይከኣሉ ሓደ ነገር እንተተቆምጢዑ እንተተሰንኪቱ ገለ በፂሕዋ እዩ ሃገርነት ትበሃል። ወዲ ሰብ ካብዛ እዋን እዚኣ ክበፅሓ ድኽእል ናይ ሶሻል ጥርናፈ ሃገርነት እያ። ንመጻኢ ድማ ዓውለማውነት ገለ መጽእ ይኸውን። ኣብዛ እዋን እዚኣ ግን ሃገርነት እያ። ሕጂ ጠርኒፋሃና ኣላ እሳ። ካብ ኩላህና ትዓቢ ሕጂ እሳ ኮይና ኣላ ማለት እዩ። ሕጂ እሳ እንድሕር ዓብያ ናተይ ኢጎ፣ ናይ ገሊአን ማሕበራት፣ ናይ ገሊኦም ሓያላት ሰባት፣ ናይ ገሊኦም ጽልዋ ዘለዎም፣ ናይ ስልጣን ዘለዎም ገለ ኣይኮነን። ድሌቶም ይኹኑ፣ ኣብ ድሌቶም ቦታ ሃልዎ፣ ፖዚሽን ሃልዎም፣ ገለ ሃልዎም፣ ካብ ኩላህና ድዓቢ እታ ሃገር እያ። ካብ ኩላህና ድዓቢ እቲ ስራሕ እዩ። ሕጂ ግድን በቃ ክስማዕ ክኽእል ኣለዎ። ኣነ ድበልኮ በይ ደለኻ ገለ እሲ ኣይኮነን ክንበሃል ዘለና። ሕጂ ስራሕ ካባና ይዓቢ፣ ሃገር ካባና ትዓቢ። ነንሃና ግን ሪስፔክት ሃገር ስለ ዘለና ኢና ከዓ ዘለና። ዕንጃል እንዴ ግን ሪስፔክት ግበሩለይ። በቃ እታ ጌጋይሲ።